በስመ ስላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ክርስቶስ ተንሥአ እሙታን በዐቢይ ኃይሎ ስልጣን አሰሮ ለሰይጣን አግዓዞ ለአዳም ሰላም እምይእዜሰ ኮነ ፍስሐ ወሰላም። ፍስሐን ሰላምን ዘለዎ ዘመን ዓመት አውደ ዓመት ኩሉ ይግበረልና አሜን። ሰላም እግዚአብሔር አምላክ ምስ ኩላትኩም ይኹን። ስድራ እግዚአብሔር አምላክ ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔዓለም ኣቦይ ከምቲ ኣነ ጽቡቕ ዝወዓልክዎ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ ኣሜን። ስንክሳር ዘወርሃ ሚያዝያ ዕለት 16 ወርሓዊ በዓል ናይ ቅድስተ ቅዱሳን ንጽህተ ንጹሃን ቅድስቲ ድንግል ማርያም ኪዳነ ምህረት ኪዳነ ቃላ እዩ። ጸሎታን በረኸታን ኣማላድነታን ጣዕመ ፍቕራን ናይ ኪዳነ ምህረት ኣዴና ምስ ኩላትና ይኹን አሜን። ስንክሳር ድሰምዕ ዘንብብ ፍቅር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራድኣነትን ናይ ቅዱሳን ድማ ይረክብ። ዝክረ ጻድቅ ንዓለም ይሄሉ ዝኽሪ ናይ ጻድቅ ንዓለም እዩ ዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በጂ ሓጥኣን ዝኾነት ኪዳነ ምህረት ምስ ኩላትና ትኹን። በዚ ዕለት ድማ ቅዱስ ቄርቆስ ንህፃን ቅድስቲ ኢየሉጣ ንህፃን ቅዱስ ቄርቆስ ኣዲኡ ብሰማዕትነት ዝተቐበለትሉ ዕለት እዩ። በረኸታ ምስ ኩላትና ይኹን አሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ልሳን አንደበት ኩነኒ ቅድስቲ ኪዳነ ምህረት ኣደይ። ኣባ ዳንኤል ዘሶርያ ዓምድ ካብ ዝበሃል ሃገር ዝተረኸበ ናይ ሶርያ ሊቅ እዩ። ኣቦኦም ብወርቅን ብሰልድን ብጣዕሚ በዓል ጸጋ ነበሩ። ኣቦኦም ምስ ሞተ ድማ ሊቀ ጳጳስ ናይ ሃገረ ዓምድ ብዝግባእ ኣዕበይዎም። መጀመርታ ሊቁና ቀፂሎም ድማ ቅሽና ምስ ሸምዎም ኣመንኮስዎም እሞ ድሕሪ እዚ ድማ ኣቡነ ዳንኤል ካብ ሰንበት ክሳብ ሰንበት ብምውፃም ብምጽላይ ብዓቢ ተጋድሎ ምንባር ጀመሩ። ሃብተ ፈውሲ ከዓ ተዋህቦም እሞ ድሕሪ እዚ ገጽ ኣንስቲ ከይርእዩ ምስ ጎይታና ጽኑዕ መሕላ ገበሩ። ወላዲተ ኣምላክ ወላዲት ኣዲኦም ድማ ይቕሬታ ወላዲቶም ድማ ስለኦም ወረ ኣብ ሰምዐት ግዜ ክትረኽቦም መጸት ክትርእዮም ድማ መልእኽቲ ለኣኸትሎም እሞ ንሶም ድማ ገጽ ኣንስቲ ከይርኢ ኣብ ቅድሚ ጎይታ ምሒለ ቃልኣት እየ በልዋ። ንሳ ድማ ኣነ ኣዴኻዶ ኣይኮንኩን ከመይ ኢልካ ከም ካልኦት ኣንስቲ ትምስለኒ በለቶም። እምቢ ኣብ ዝበልዋ ግዜ ግን ክልተ ኣዋልድ ሓንቲ ልብሲ ለቢሰን እናረኣያኻ እግዚአብሔር የርእየኒ ኢላ ረጊማቶም ተመሊሰ ኸደት። ድሕሪ ቁሩብ መዓልትታት ድማ ምእመን ሰብ ንሊቅ ዳንኤል ኣቦና 300 ናይ ወርቂ ዲናር ወሰደሎም። ኣብ ናይ ምሸት ድማ ኣብ ኣፍ ደገ ናይ ሊቅ ኣቦና ዳንኤል ምስ በጽሐ ምስኡ ዝነበረ ፈታዊኡ ስለ እቲ ወርቂ ኢሉ ቀተሎ። ብዛዕባ እቲ መዋቲ ንጉስ ናይ ሃገር ዓምድ ኣብ ሰምዐ ግዜ ንኣባ ዳንኤል ካብቲ ዘለዎ ኣጸውዖም እሞ ኣብ መሕፀቢ ቤት ዝነበራ ክልተ ኣዋልድ ድማ ናይ ኣባ ዳንኤል ምምጻእ ወሬኡ ኣብ ሰምዓ ግዜ ካብ ተህዋኸን ዝተለዓለ መታን ክሪኣኦም ሓንቲ ልብሲ ለቢሰን ወጻሞ። ኣባ ዳንኤል ድማ ኣዲኦም ዝተዛረበቶም መርገም ስለ ዝበጽሖም ብምግራም ፍሽኽ ኢሎም ሰሓቑ። ንጉስ ድማ ብዛዕባ እቲ ዝሞተ ሰብ ንኣባ ዳንኤል ምስ መርመሮም ኣነ ኣይቀተልኩዎን ነገር ግን ዝቐተሎ ባዕሉ ከም እቲ ዝሞተ ሰብ ይዛረብ በልዎ። ኣብቲ ግዜ ድማ እቲ መዋቲ ብናይ ኣባ ዳንኤል ጸሎት ካብ ሞት ተንሲኡ ቀታሊኡ መን ከም ዝኾነ ተዛረበ። ነዚ ድንቂ ተኣምር ሪኦም ድማ ንጉስን ኩሎም ህዝብን ኣብ ቅድሚ ኣባ ዳንኤል ሰገዱ። ይቐረበለና ድማ በልዎም። ንጉስ ድማ ብዙሕ ወርቂ ክህቦም እንተደለየ ኣይቅበልን ኢሎም ናብ በዓቶም ተመልሱ። ንጉስ ከዓ ዓብይ ገዳም ሰርሐሎም እሞ እቲ ገዳም ናይ ብዙሓት መነኮሳት መአከቢ ኮነ። ኣባ ዳንኤል ድማ ምስ ሸምገሉ ሚያዝያ በዝለመዓንቲ 16 ሚያዝያ ብሰላም ዓረፉ። በረኸቶም ይሕደረና ኣሜን። ከምኡውን ኣባ ጵላድዮን እዚ ቅዱስ ኣቦ ከዓ ካብ በዓቲ ከይወፀን ገጽ ኣንስቲ ከይረኣየን 50 ዓመት ዝነበረ እዩ። ዘደንቑ ተኣምራት ናይ ምግባርን ትንቢት ናይ ምዝራብን ሃብቲ ተዋሃቦ። ዜናኡ ድማ ኣብ ኩሉ ቦታ ተሰምዐ። ኣብ ሃገረ ምስር ሓደ ነጋዲ ነበረ። ንሱ ድማ መታን ክነግድ ኣብ መርከብ ተጻዒኑ ክኸይድ ከሎ ማዕበል ተላዒልዎ ክሳብ ዝጥሕል ኮነ። ኣብዚያ ጨናቒ ግዜ ድማ እቲ ነጋዲ ብናይ ኣባ
ጵላድዮን ጸሎት ተማሕጺነ ኣለኹ ካብ ሞት እንተድሒነ 100 ናይ ወርቂ ዲናር ንዕኡ ክህብ እየ ኢሉ ዓዊሉ ተዛረበ። ከምዚ ኢሉ ድማ ኣብ ዝተዛረበ ጊዜ ድማ ሽዑ ንሽዑ ነታ መርከብ ብመስቀሉ እናቐሰፋ ንኣባ ጵላድዮን ረኣዮ። ካብ ምጥሓል ድሒኑ ድማ ናብ ወደብ ብሰላም ኣብጽሖ። እቲ ነጋዲ ድማ ዝተማባጽዖ 100 ወርቂ ዲናሩ ሒዙ ናብ ኣባ ጵላድዮን ከደ። ኣብ መንገዲ ከሎ ድማ መሲዎ ኣብ መሕደሪ ኣጋይሽ ሓደረ። ኣብኡ ከዓ ሞሪት ዝበሃል ሓደ ሰብ ረኸበ እሞ ብልቡ ዝሓሰቦ ምስጢሩ ነገሮ። ሞሪት ድማ ኣነ ነቲ ቦታ ስለ ዝፈልጦ ከብጽሐካ እየ ኢልዎ ንጽባሒቱ ክልቲኦም ተተሓሒዞም ናብ ኣባ ጵላድዮን ከዱ። እቲ ነጋዲ ድማ ሒዝዎ ዝመጸ 100 ናይ ወርቂ ዲናር ንኣባ ጵላድዮን ሃቦ። ነገር ግን ኣባ ጵላድዮን ባሪኹ ነቲ ወርቂ ከም ዘይወስዶ ነገሮ። እንታይ ደኣ ወሲዱ ንድኻታትን ንጸሞም ዝሓደሮን ክብትኖ ነገሮ። እቲ ነጋዲ ድማ ኣብ ትሕቲ ኣባ ጵላድዮን እግሪ ወዲቑ ምስ ለመኖ ንበረኸት መታን ክኾነሉ ቁሩብ ወሲዱ ንድኻታት ወሲዱ ክህብ ነገሮ እሞ ባሪኹ ኣፋነዎ። እቲ ነጋዲ ድማ ነቲ ወርቂ ሒዙ ምስ ተመልሰ ካብቲ ጎቦ ወሪዱ ኣብ ወሓዚ ምስ በጽሐ ሰይጣን ኣብ ልቢ ሞሪት ሓዲሩን ንወርቁ ክወስድ ደለየ። ነቲ ነጋዲ ቀቲሉ ድማ ንወርቁ ወሰዶ። ለይቲ ከዓ ናይቲ ነጋዲ ዓስከረን ተሸኪሙ ወሲዱ ኣብ ኣፍ ደገ ናይ ኣባ ጵላድዮን ደርበዮ። ንጽባሒቱ ከዓ ናብቲ ገዛኢ ሃገር ከይዱ ነቲ ነጋዲ ኣባ ጵላድዮን ከም ዝቐተሎ ኣውረየ። እቲ ገዛኢ ሃገር መኮንንን ኣባ ጵላድዮን ኣሲሩ ስለ ሞት ናይቲ ነጋዲ መርመሮ። ኣባ ጵላድዮን ድማ ኣነ ኣይቀተልክዎን ምስ በሎ ኣይኣምነካን በሎ። ድሕሪ እዚ ድማ ኣባ ጵላድዮን ናብቲ ዓስከረን ቀሪቡ ነቲ ቃሬዛ ሒዙ ምስ ጸለየ አንታሬሳ መን ከም ዝቐተለካ ተንሲእካ መታን ክትዛረብ ብስም እግዚኣብሔር ኣምላኸይ እዝዘካ ኣለኹ በለ እሞ ሽዑ ንሽዑ ድማ እቲ ዝሞተ ነጋዲ ካብ ሞት ኣፈፍ ኢሉ ተንሲኡ ስለ ወርቂ ኢሉ ሞሪት ኣብ ጫፍ እቲ ወሓዚ ከም ዝቐተሎ ተዛረበ። መኮንን ድማ ነዚ ተኣምር ኣብ ዝረኣየ ጊዜ ሰንቢዱ ንኣባ ጵላድዮን ሰገደሉ። ኣብ ልዕሊኡ ድማ ክፉእ ስለ ዝገበረ ተጣዒሱ ንሞሪት ክቐትሎ ደለየ። ነገር ግን ኣባ ጵላድዮን ከም ዝገድፎ ገበረ። ኣባ ጵላድዮን ከዓ ድሕሪ ብዙሕ ተጋድሎ ንእግዚኣብሔር ደስ ኣቢሎም ኣብ ወቕቲ ሽምግልናኦም በዛ ዕለት ብሰላም ዓረፉ። ረድኤት በረኻቶም ይሕደረና፣ ብጸሎቶም ይምሓረና፣ ኣሜን። ከምኡውን ሰማዕት ቅዱስ ፊላታዎስ። እዚ ቅዱስ ፊላታዎስ ካብ ወገን ናይ አንጾኪያ ሰባት እዩ። ወለዱ ድማ መረግድ ዝበሃል ሰይጣን ዝሓደሮ ላም የምልኹ ነበሩ። ዝተፈተገን ዝበሰለን ሰሊጥ ቅብኣት ብመዓር ዝተለውሰ ስርናይ ይምግብዎ። ኩሉ ግዜ ከዓ ዝኸበረ ቅብኣት ናይ ጨና ይቐብእዎ። ናይ ወይኒ ጽሟቕ የስትይዎ። ኣብ ክሳዱ ድማ ናይ ወርቂ ዛምጅርን ድሪን ኣሎ። እዚ መልክዑ ብጣዕሚ ዝጸበቐ ቅዱስ ፊላታዎስ ድማ ወዲ 10 ዓመት ምስ ኮነ ነቲ ብዕራይ ክሰግድ ወለዱ ኣዘዝዎ። ህፃን ፊላታዎስ ግን ንቓሎም ኣይተቐበሎምን። ኣብዚ ግዜ ገና ንናይ ክብሪ በዓል ቤት ጎይታናን ኣምላኽናን መድሓኒናን ኢየሱስ ክርስቶስ ኣይፈልጦን ነበረ። ፀሓይ ድማ ኣምላኽ ይመስሎ ነበረ። ኣብ ቅድሚ ፀሓይ ቆይሙ ከዓ ኣንታ ፀሓይ ኣምላኽ እንተኮይንካስ መታን ከተረዳእኒ እልምነካ ኣለኹ በሎ። ኣብዚ ግዜ ድማ ካብ ፀሓይ ከምዚ ዝብል ቃል ናብኡ መፀ። ኣነ ንስኻ ክትፈልጦን ስለ እቲ ዝኸበረ ስሙ ደምካ መታን ክፈስስ ኣምላኽ ኣይኮንኩን ዝብል ድምፂ መፀኦ እሞ ህፃን ፊላታዎስ ድማ እዚ ኣብ ሰምዐ ግዜ ልቡ ጸንዐ። ኣብታ ሰዓት ድማ ሓደ ኣምላኽ ተለኣኸሉ እሞ ናይ ኣምላኽ ምስጢር ኣረድኦ። ነቲ ዝነግሮ መታን ከስተውዕሎ ድማ ንልቡ ከፈተሉ። መልኣኽ ድማ ዓለም ካብ ምፍጣር ጀሚሩ ክሳብ ጎይታና ሰብ ዝኾነሉ ዘመን ዘሎ ናይ ሃይማኖት ምስጢር ኩሉ ምሃሮ። ካብዚ ግዜ ጀሚሩ ድማ ዝፀውምን ዝጽልን ምጽዋት ድማ ዝህብ ኮነ። ድሕሪ ዓመት ድማ ወለዱ ንኹሎም ኣዕሩኽ ወዶም ምሳሕ ቀረቡ እሞ ቅድሚ ምግብን መስተን ድማ ግን ንቅዱስ ፊላታዎስ ናብቲ ብዕራይ ዕጣን ክዕርግ ወለዱ ሓተትዎ። ፊላታዎስ ከዓ ነቲ ብዕራይ ኩሎም ሰባት ዘምልኹኻ
بحق دو نسخة أملاخيخا إلى حاتة أمو شعوءتي بعراي بأفاوصيو أنا أملاخ يكون سيطان أبلع لي حاديرو نسوات كسحت دقا جبر أمبر إلو مستداربة اتبعراي نولدي ناي قدوس فيلاتاوس بعقرن توقيو قتلهم قدوس فيلاتاوس دما نتبعراي كساب حامد زخون بإساتا قاصيلو بنفاس أبتنا أبلع لي رساناي ولدو مسألة دما نفسهم تمليسا كاب موت تنسو أب سيور زرأيو سقاي كأ نودهم نغرو قدوس فيلاتاوس دما نولدو بسم أب نولدن منفس قدوسن كم زتمقو غبرم نسؤون تتمقى قدوس فيلاتاوس دما هافت فوس تواهيبو نحممان زفوغس كنا ورئي دما بخحادي نغوس ديقلطيانوس ساسمعمو ملأخت تنياتات لإيخو دما نابو أمصو نأبلون عطان متان كعرك كأ أزازو متحبابلي كأ بزوح قال كيدان أتولو قدوس فيلاتاوس دما بفصم لبو بخريستوس كم زأمن مس نغرو استفلالي صنعات سقيات أوردلو ነገር ግን بحيل ጎይታና ደሓነ ድሕሪዚ ድማ ንንጉስን ንዝረኸሱ ኣማልኽትን ክረግሞም ጀመረ ንጉስ ድማ ነስናኑ ሰቢሩ መልሓሱ ኣቁረጾ ሕጂ እውን ጎይታና ብዘይጥፍኣት ጥዑይ ገበሮ ንጉስ ዲዮቅልጥያኖስ ከዓ ንቅዱስ ፊላታዎስ ደጊሙ ክሽንግሎ ኣብ ዝፈተነ ግዜ ቅዱስ ፊላታዎስ ከሽካዕልሎ ደልዩ ፈሊጡ እሺ በሎ ንጉስ ድማ ኣብቲ ከተማ ኣዋጅ ነጋሪ ብምዝዋር ኩልኹም ኣህዛብ ንዑ ፊላታዎስ ንኣማልኽተይ ክስውእ ከሎ መታን ክትሪኡ ኩልኹም ተኣከቡ ኢሉ ኣዋጅ ኣወጀ ተዛረበ ነቶም ጣዖታት ከዓ ናብ ጎደናታት ከምጽእዎም ኣብ ዝረኣየ ግዜ ቅዱስ ፊላታዎስ ንጣዖታትን ንኣገልገልቶምን ምድሪ ተኸፊታ ክትውሕጦም ንጎይታ ለመኖ ሽዑ ድማ ምድሪ ተኸፊታ ውሓጠቶም ነዚ ድንቅል ተኣምር ዝረኣዩ ብዙሓት ብስም ጎይታናን ኣምለኽናን ኢየሱስ ክርስቶስ ኣመኑ ካብኣቶም ከዓ ናይ ንጉስ መኳንንቲ ኣለዎም ንጉስ ድማ ብጣዕሚ ተቆጢዑ ርእሶም ኣቁረጾም ናይ ሰማዕትነት ክብሪ ከዓ ተቐበሉ ቁጽሮም ከዓ 10,503 ነበረ ዲዮቅልጥያኖስ ድማ ንቅዱስ ፊላታዎስ ምስቃይ ኣብ ሰልቸዎ ግዜ ጥሪ 16 ንክሳዱ ብሰይፍ ኣቁረጾ ንሰማዕትነቱ ድማ ፈጸመ ናይ ቅዱስ ፊላታዎስ ረድኤት በረኸቱ ይሕደረና ብጸሎቱ ይምሓረና ኣሜን ከምኡውን በዛ ዕለት እዚኣ ኣደ ቅዱስ ቂርቆስ ቅድስቲ ኢዮልጣ ንሰማዕትነታ ሚያዝያ 16 ፈጺማ ናይ ክብሪ ኣክሊል ተጎናጸፈት ማሕበር ናይ ቅዱስ ቂርቆስ ዝኾኑ 11,004 ሰባት ድማ ንናይ ጎይታና ክብሪ እናመስከሩ ብሰማዕትነት ዝዓረፍሉ በዛ ዕለት እዩ ረድኤት በረኸታ ይምሓረና ብጸሎታ ድማ ይምሓረና ኣሜን በረኸታ ይሕደረና ከምኡውን በዛ መዓልቲ እዚኣ ካብ ዕለት ካብ ተሰዓቱ ቅዱሳን ሓደ ዝኾኑ ዓቢ ኣባ ጽሕማ ዕረፍቶም እዩ ነገር ግን በዚኣ ምስ ዓረፉ ካብ ሞት ተንሲኦም ድሕሪ 3 መዓልቲ ደጊሞም ዓሪፎም እዮም ንገድሎም ሚያዝያ 19 ክንርእዮ ኢና ረድኤት በረኸቶም ይሕደረና ብጸሎቶም ይምሓረና ኣሜን ሚያዝያ 16 ዝኽበሩ ዓመታዊ ናይ ቅዱሳን በዓላት ድማ ቅዱስ ፊላታዎስ ሰማዕት ኣባ ጵላዲዮስ ገዳማዊ ማር ኣባ ዳንኤል ሶርያዊ ኣባ ዮሃንስ መሓሪ ሊቀ ጳጳሳት 11,004 ሰማዕታት ናይ ቅዱስ ቂርቆስ ማሕበር 11,503 ናይ ቅዱስ ፊላታዎስ ማሕበር ኣባ ጽሕማ ካብ ተሰዓቱ ቅዱሳን ሓደ ዝኾኑ ወርሓዊ በዓላት ድማ በዓለ ኪዳነ ድንግል ኪዳነ ምህረት ኪዳነ ቃላ ቅዱስ ኣነሬዎስ ንጉስ ቅዱስ ገብረ ማርያም ንጉሰ ኢትዮጵያ ቅድስቲ ኤልሳቤጥ ኣባ ዳንኤል ኣባ አቡናፍር ገዳማዊ ኣባ ዮሃንስ ወንጌሉ ዘወርቅ ኣሜን ስንክሳር ደሰምዕ ዘድብብ ፍቅር ጎይታ ኣብ ልቡ ይዕምብብ ሓለዋን ጸሎትን ናይ ቅዱሳን ድማ ይረክብ ኣሜን ካብ ፍቅሪ ቅዱሳን ኣይፍለየና ኣነ ድማ ካብን ናባይ ዘውደቅክዎ ቃል ፊደል ዜማ ኩሉ ብኣፈ ቅዱሳን ትጓን መላእክቲ ተኣርመለይ ኣሜን ወኣሜን ይበሉ ኩሎም መላእክተ ሰማይ ኣሜን ኣቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ
ከማሁ በምድር ሲሳየነ ዘለለ ዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰ ለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዚአከ ይእቲ መንግሥት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ እግዝእትየ ማርያም ሰላም ለኪ ድንግል በህሊናኪ ወድንግል በስጋኪ እመ እግዚአብሔር ጸባኦት ሰላም ለኪ ቡሩክት አንቲ እምአንስት ወቡሩክ ፍሬ ከርሥኪ ተፈሥሒ ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስለኪ ሰአሊ ወጸልዪ ሀበ ፍቅር ወልድኪ ኢየሱስ ክርስቶስ ከመ ይስረይ ኃጣውኢነ ተማኅፀነ ብኪ ተማኅፀነ በኪዳንኪ አሜን። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።